ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኤርትራ ብሓይሊ ፓስፖርት ዝተሰርዐትሉ ደረጃ፣ ጌታቸው ረዳ ብዛዕባ መጥቃዕቲ ዓፋርን ምዕራብ ትግራይን ዝሃቦ መግለጺ፣ ኣብይ ኣሕመድ ዘውፅኦ ናብ ህወሓት ዝቐንዐ መግለጺ፣ ሓይልታት ትግራይ ናብ ክልል ኣምሓራ ምእታዎም ብጌታቸው ረዳ ምግላጹ፣ ሱዳን ተሓስቦ ዘላ ሓድሽ ፕሮጀክት መንገዲ ባቡርን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩ ብኽብሪ ይዕድመኩም። ካብ ዓመተ 2006 ጀሚሩ ኣብ ዝተፈላለየ መጽናዕትታት ተመርኪሱ ናይ ዝተፈላለየ ሃገራት ፓስፖርትታት ብተርታ ዝሰርዕ ሓደ ሄንስለይ ኤንድ ፓርትነርስ ዝበሃል ትካል ሕጂ እውን ኣብዚ ሳልሳይ ርብዒ ናይዚ ዓመት ዘሎ ተርታ ፓስፖርት ሃገራት ዓለምና ሰሪዑ ኣሎ። ኣብዚ ሓይሊ ናይ ሓንቲ ሃገር ፓስፖርት ዝረኣየሉ ተርታ ኸኣ ናይ ኤርትራ ፓስፖርት ምስ ናይ ዴሞክራሲያዊት ሪፓብሊክ ኮንጎ ኣብ መበል 104 ደረጃ ተሰሪዑ እዩ ዝርከብ። ናይ ኤርትራ ፓስፖርት ን16 ሃገራት በሊጹ ኣብ መበል 104 ደረጃ ተሰሪዑሉ ዘሎ ምኽንያት ብዘይ ቪዛ ናብ 43 ሃገራት ከእቱ ዓቕሚ ዘለዎ ብምዃኑ እዩ። ካብ ጎረባብቲ ኤርትራ ዝኾነ ሃገራት ድማ ናይ ኢትዮጵያ ፓስፖርት ብዘይ ቪዛ ናብ 45 ሃገራት ከእቱ ዓቕሚ ዘለዎ ብምዃኑ ኣብ መበል 102 ደረጃ ክስራዕ እንከሎ፣ ናይ ሃገረ ሱዳን ፓስፖርት ኸኣ ናብ 41 ሃገራት ብዘይ ቪዛ ይእቱ ብምዃኑ ድሕሪ ናይ ኤርትራ ደረጃ ተሰሪዑ እዩ ኣብ መበል 106 ደረጃ ተቐሚጡ ዘሎ። ናይ ጅቡቲ ፓስፖርት ኸኣ ን48 ሃገራት ብዘይ ቪዛ ዘእቱ ብምዃኑ ኣብ መበል 99 ደረጃ ተሰሪዑ እዩ ዝርከብ። ሎሚ ኣብ ዝነበረ ዜናታት ሓይልታት ትግራይ ናብ ክልል ዓፋር ብምእታው ሓደ ነቶም ኣብኡ ዓሪዶም ዝነበሩ ሓይልታት ኦሮሞን ምልሻን ንድሕሪት ዝመለሰ ስርሒት ከም ዝፈጸሙ ዝተገለጸ ኮይኑ፣ ሕጂ ድማ ሓደ ካብ ላዕለዎት ሰበ ስልጣን ሓይልታት ትግራይን ህወሓትን ዝኾነ ጌታቸው ረዳ ብዛዕባ እቲ ዝነበረ ኩነታት ኣመልኪቱ ንማዕከን ዜና ኣጃንስ ፍራንስ ፕረስ መግለጺ ሂቡ ኣሎ። ኣብቲ ሕጂ ጌታቸው ረዳ ዝሃቦ መግለጺ ኣብ ክልል ዓፋር ዓሪዶም ኣብ ልዕሊ ዝነበሩ ናይ ኦሮሞ ፍሉያት ሓይልታትን ምልሻን ዝቐንዐ ኣመና ዝተወሰነ ስርሒት ተኻይዱ እዩ። እዚ ኣብ ልዕሊቶም ኣብ ዶባት ትግራይን ዓፋርን ዓሪዶም ዝነበሩ ሓይልታት ዝተኻየደ ስርሒት እቶም ሓይልታት ናብቲ ዝመጹሉ ኦሮሞ ከም ዝምለሱ ንምርግጋጽ እዩ ነይሩ። ስርሒትና ነቶም ናብዚ ዘይረብሕ ኲናት ተደፊኦም ዝመጹ ምልሻታት ናብ ኦሮሞ ምምላስ እዩ ነይሩ። እዚ ኸኣ ኣብ ግብሪ ኣውዒልናዮ ኣለና ብምባል እዩ ሓይልታት ትግራይ ነቶም ብወገን ዓፋር ናብ ትግራይ ተጸጊዖም ዝነበሩ ፍሉያት ሓይልታት ኦሮሞን ምልሻታቶምን ብዝተኻየደሎም ስርሒት ናብ ዝመጽዎ ከም ዝምለሱ ከም ዝተገብረ እዩ ኣፍሊጡ። እዚ ከምዚ ኢሉ እንከሎ ድማ መንግስቲ ፈደራል ኢትዮጵያ ብመንገዲ ዕላውያን ማዕከናት ዜንኡ ገይሩ ኣውፂኡ ኣብ ዝነበረ መግለጺ ጁንታ ሰብኣዊ ረድኤት ናብ ትግራይ ከይኣቱ ኣብ ክልል ዓፋር ከልኪሉ ክብል መግለጺ ኣውፂኡ ዝነበረ ኮይኑ፣ ነዚ ኣመልኪቱ ኸኣ ሕጂ ጌታቸው ረዳ ምስ ማዕከን ዜና ኣጃንስ ፍራንስ ፕረስ ኣብ ዝገበሮ ርክብ መልሲ ሂቡሉ ኣሎ። ኣብቲ መልሱ ኸኣ ኣብቲ ኣብ ክልል ዓፋር ንምልሻ ኦሮሞን ፍሉያት ሓይልታትን ንምምላስ ዝተገብረ ስርሒት ዝኾነ ሰብኣዊ ሓገዝ ክኣትወሉ ዝኽእል ዓቢ ጽርግያ የለን ክብል እዩ ነቲ ብመንግስቲ ኢትዮጵያ ዝቐረበ ክሲ ነጺግዎ ዘሎ። ብጀካ እዚ እውን ጌታቸው ረዳ ብዛዕባ እቲ ኣብ ምዕራብ ትግራይ ዝግበር ዘሎ ኲናት ኣመልኪቱ ነዛ ማዕከን ዜና ሓይልታት ትግራይ ናብ ሓደ ዋግ ሕምራ ዝበሃል ኣብ ዶባት ክልል ኣምሓራን ትግራይን ዝርከብ ናይ ኣምሓራ መሬት ብምእታው ዕዉት ስርሒት ፈጺሞም ድሕሪ ምባል ምስታ ማዕከን እንዳተራኸበ እንከሎ፣ ኣብዚ እዋን ሓይልታትና ኣብ ማይ ጸብርን ክልል ኣምሓራን ዘራኽብ ዶባት ኲናት የካይዱ ኣለዉ ክብል ይገሊጸላ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንህወሓት ከምቲ ወትሩ ዝብሎ ጁንታ ካብ ምባል ሓሊፉ መንሽሮ ናይ ኢትዮጵያ ዝበለሉ መግለጺ ኣብ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዘርጊሑ። ቀዳማይ ሚኒስትር ኣብይ ኣሕመድ ኣብቲ መግለጺኡ ንህወሓት ጁንታ ከምኡ ድማ መንሽሮ ናይ ኢትዮጵያ ድሕሪ ምባል፣ እዚ ሕጂ ንገጥሞ ዘለና ጸላኢ ምናልባት ኣብ ታሪኽ እቲ ፖለቲካዊ ሓይሉ ኣብ ምፍራስ ሃገሩ ዝተጠቀመ ጸላኢ እዩ። ከምቲ ምስላ ዝብሎ ኸኣ እቲ ምሳኻ ብዙሕ ዝጸንሕ ሰይጣን ብቐሊሉ ክትኣልዮ ኣይከኣልን እዩ ክብል እዩ ጽሒፉ። ንሱ ወሲኹ ጁንታ ካብ ስሩ ክምሖዩ ካልእ ግዜ ከም ዘይበቁል እውን ክንገብር ኢና ብምባል ኣብ ካልእ ክፋል እቲ መግለጺ እውን ኣብይ ኣሕመድ ነቲ ጻህያይ ካብ ስሩ ክንምሕዎ ኢና፣ ነቲ ጻህያይ እንዳመሓና ኸኣ ነቲ ስርናይ ከይንጎድእ ዝከኣለና ኩሉ ጥንቃቐ ክንገብር ኢና ክብል እዩ ኣብይ ኣሕመድ መንሽሮ ጻህያይን ሰይጣንን ዝኣመሰሉ ቃላት ከም መግለጺ ብምጥቃም ነቶም ጸላእተይ እዩ ዝብሎም ሓይልታት ከጥፍእ ከም ዝኾነ መግለጺ ኣውፂኡ ዝርከብ። ካልእ እዚ ከምዚ ኢሉ እንከሎ ድማ ቀይሕ መስቀል ናብቶም ኣብ ትግራይ ዘለዉ ምሩኻት ሰራዊት ፈደራል ክበጽሕ ክኢሉ ከም ዘሎ ዕላዊ መግለጺ ኣውጺኡ። ማሕበር ቀይሕ መስቀል ኣብቲ ብመንገዲ ዕላዊ መርበብ ሓበሬትኡ ገይሩ ኣውጺእዎ ዘሎ መግለጺ፣ ሰራሕተኛታት ቀይሕ መስቀል ነቶም ኣብ ትግራይ ዝርከቡ ምሩኻት ሰራዊት ክበጽሑ ክኢሎም ከም ዘለዉ፣ እቲ ዝገበርዎ ምብጻሕ ከኣ ኣብ ክብረትን ውሕስነትን እቶም ምሩኻት ዘተኮረ ከም ዝኾነ ብምግላጽ እዩ። ብሰንኪ ኲናት ምስ ስድራ ቤቶም ዝተፈላለዩ ወገናት ከራኽቡ ክጽዕሩ ከም ዝኾኑ ኣፍሊጡ ዝርከብ። ከም ዝፍለጥ ቀይሕ መስቀል ምስ መራሕቲ ትግራይ ድሕሪ ዝገበሮ ርክብ ኣብ ዝሓለፈ ቀረባ መዓልታት ብመንገዱ 1000 ምሩኻት ክልቀቑ እዮም ክኢሎም ነይሮም። ኣቦ ወንበር ቀዋሚ ኮሚቴ ጉዳያት ወጻኢ ቤት ምኽሪ ምውሳን ሕጊ ኣሜሪካ፣ ውድብ ሕቡራት ሃገራት ንኣብ ኲናት ትግራይ ዝተሳተፉ ወተሃደራት ኢትዮጵያ ኣብ ንጥፈታት ዓቃብ ሰላም ንኸይሳተፉ ክእግዶም ኣለዎ ዝብል ሕቶ ምቕራቡ ከም ዘሕዘኖ ሚኒስተር ወጻኢ ጉዳያት ኢትዮጵያ ደመቀ መኮነን ተዛሪቡ። እቲ ሚኒስተር እዚ ዝበለ ምስ ኣብ ውድብ ሕቡራት ሃገራት ልኡኽ ዓቃቢ ሰላም ሓላፊ ድጋፍ ምስ ዝኾነ ኣተዋል ካሬ ኣብ ዝተዘራረበሉ እዋን እዩ። ኣቦ ወንበር እቲ ኮሚቴ ሴኔተር ቦብ ሜንዴዝ ኣብ ኲናት ትግራይ ዝተሳተፉ ወተሃደራት ኢትዮጵያ ኣብ ንጥፈታት ዓቃብ ሰላም ውድብ ሕቡራት ሃገራት ክሳተፉ የብሎምን ዝብል ደብዳበ ምጽሓፉ ኣሕዚኑና ጥራይ ዘይኮነ፣ ኣበርክቶ ኣብ ዝተፈላለዩ ሃገራት ኣብ ንጥፈታት ዓቃብ ሰላም ይሳተፉ ናይ ዘለዉ ወተሃደራት ኢትዮጵያ ምንጻግ እዩ ክብል ደመቀ መኮነን ተዛሪቡ ኣሎ። ከም ዝዝከር ካብዚ ናይ ኣሜሪካ በዓል ስልጣን ወጻኢ መንግስቲ ሱዳን እውን ምስ ኢትዮጵያ ዘለዎ ፍሕፍሐ ተኸቲሉ ኣብቲ ምስ ደቡብ ሱዳን ዘሎ ዶባት ተዋፊሮም ዘለዉ ዓቃብ ሰላም እቶም ሰራዊት ኢትዮጵያ ካብ መሬት ሱዳን ክሰሓቡ እዩ ብዕሊ ናብ ውድብ ሕቡራት ሃገራት ሕቶ ኣቕሪቡ ዝጸንሐ። ከም ዝፍለጥ ኣብዚ እዋን ኢትዮጵያ ኣብ ትሕቲ ውድብ ሕቡራት ሃገራት ዝምራሕ ወፍሪ ዓቃብ ሰላም ኣስታት 8300 ወተሃደራት እያ ኣዋፊራ ዘላ። ሱዳን ነቲ ኣብ ግዜ መሪሕነት ስርዓት ዑመር ኣልበሺር ዝዓነወ መንገዲ ባቡር እታ ሃገር ንምጽጋን ናይ 643 ሚልዮን ዶላር ፕሮጀክት ከም መደብ ሒዛ ከም ዘላ ማዕከን ዜና ብሉምበርግ ሓቢራ። እዛ ማዕከን ጸብጺባቶ ከም ዘላ ኸኣ፣ እዚ ሕጂ ዝሕሰብ ዘሎ ፕሮጀክት ሱዳን ነቲ ብሰንኪ መሪሕነት ዑመር ኣልበሺር ደስኪሉ ዝጸንሐ መስመር መንገዲ ባቡር ኣበራቢሩ ክሳብ ጎረባብቲ ሃገራት ዝዝርጋሕ ክኸውን ትጽቢት ከም ዘሎ፣ ግን ሕጂ መጀመርታ ብ17 ሚልዮን ዶላር ኣገዳሲ ዝኾነ ህጹጽ ምትዕርራይ ክትገብር ከም ዝኾነት ተገሊጹ። ኣብዚ ሱዳን ትሓስቦ ዘላ ንቆጠባ እታ ሃገር ዓቢ ድፍኢት ክኸውን ትጽቢት ዝግበረሉ ፕሮጀክት ከኣ ናይ ኣፍሪቃ ናይ ምዕባለ ባንክ፣ ናይ ቻይና ናይ ኢንጂነሪንግ ኮርፖሬሽን፣ ሓንቲ ሽማ ዘይተጠቕሰት ናይ ሃገራት ወሽመጥ ዓረብ ትካልን ተሳተፍቲ ክኾና ከም ዝኽእላ እውን ተሓቢሩ ኣሎ። ከም ዝፍለጥ ሱዳን ኣብ ትሕቲ ስርዓት ዑመር ኣልበሺር ቆጠባኣ ማህሚኑ ኣደዳ ቢልዮናት ዶላራት ዝግመት ዕዳ ኮይና ድሕሪ ምጽናሕ፣ እቲ ስርዓት ናይ ዑመር ኣልበሺር ካብ ዝፈርስ ግና ኣብዚ እዋን እታ ሃገር ቅዋማዊ ለውጥታት ብምግባር ንቕድሚት ኣብ እትስጉመሉ ዘላ ግዜ፣ ኣብ ዝሓለፈ ቀረባ መዓልታት ሃገራት ዓለም ኣብ ፓሪስ ምእንቲ ሱዳን ድሕሪ ዝገበርኦ ኮንፈረንስ፣ ካብቲ ብዑመር ኣልበሺርን ስርዓቱን ዝተገድፈ ዕዳ እቲ 14 ቢልዮን ዶላር ከም ዝተሰረዘላ እዩ ዝዝከር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።